ትንቢት ናሆም። እዚ መጽሓፍ ትንቢት ናሆም፣ ናሆም ዝረኣዮ ዝሓዘ ትንቢት እዩ። ትርጉም ሽሙ ድማ ምጽንናዕ ማለት እዩ። እግዚኣብሔር የጸናንዕ እዩ ዝብል ትርጉም ዘሎ ናይ ነህምያ ሽም ይመሳሰል እዩ። እቲ ዓብዪ ዛዕባ ኣብዚ ናይ መጽሓፍ ትንቢት ናሆም ንነነዌ ምውዳቓን ይሁዳ ድማ ምጽንናዕ ከም ዝረኸበን እዩ ዝዛረብ። ሴራውያን እታ ኣዝያ ሓያል ህዝቢ ኣብዛ ምድሪ እያ ዝነበረት። ትዕቢቶምን ናይ ገዛእ ርእሶም ሓያል ወተሃደራዊ፣ ዘረፍቲ፣ ጨቆንቲ፣ ሓረድቲ፣ ቀተልቲ እዮም። ቅድሚ 100 ዓመት ዮናስ ኣብ ጎደናታት ከተማ ዓባይ ንነዌ ሰቢኹ ነይሩ እዩ። እቲ ህዝቢ ድማ ንእግዚኣብሔር ሰሚዑ፣ ንሳቶም ድማ ካብቲ ክፉእ ሓጢኣቶም ተመሊሶም እዮም። ነገር ግን ድሕሪ ሓደ ትውልዲ ተሳጊርካ እቲ ክፉእ ተመሊሱ ነጊሱ። ነቢይ ናሆም ኣብዚ ድኹም ህዝቢ ፍርዲ እግዚኣብሔር እዩ ገሊጹ። ንነዌ ዝተሰመየትሉ ስም ናይ ደም ከተማ ወይ ከተማ ጨካናት፣ እግዚኣብሔር ድማ ብፍርዲ ኣብ ልዕሊኣ ምዃኑ፣ ንትዕቢታ፣ ንጣኦት ምምላኻ፣ ንጭካኔኣ፣ ንክሕደታ፣ ንማሕበራዊ ፍትሒ ምጉዳል፣ ብምኽንያት ሓጢኣታ እዚ ኩሉ ከም ዝመጻ፣ ኣብ ውሽጢ 50 ዓመት ፍጻመ ከም ዝመጽእ እዩ ዝንበ። ኣብዚ ፍርዲ ሶርያ እታ ርእሲ ከተማ ንነዌ፣ እግዚኣብሔር ነቲ ሓጢኣተኛ ዓለም ከም ዝፈርዶ እቲ መልእኽቲ ንጹህ እዩ። ዘይምእዛዝ መቕጻዕቲ፣ ዘይፍትሓዊ ፍርዲ ከም ዝመጸሉ ካብቲ ቅዱስ ጻድቕን ንምድሪ ኩላ ዘመሓድር ኣምላኽ። ዝተጻሕፈሉ ዕላማ ናይዚ መጽሓፍ ትንቢት ናሆም ንሶራውያን ናይ እግዚኣብሔር ፍርዲ ንምግላጽን ይሁዳ ድማ ምስ ናይ እግዚኣብሔር ሓቂ ብምስምማዕ ሰናይ ነገር ክመጸላን ንምርኣይ እዩ ተጻሒፉ። እቲ ቀንዲ ቃል ኣብ ትንቢት ናሆም ምዕራፍ 1 ቁጽሪ 7 ስጋብ ቁጽሪ 9 ዘሎ ኮይኑ፣ እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ ዝተማዕቆቡ ድማ ይፈልጦም እዩ። ንሱ ነቲ ቦታኣ ብዝድምስስ ወሓይዝ ጥራዝ ከጥፍኦ እዩ፣ ንጸላእቱ ኸኣ ናብ ጸልማት ክሰጎም እዩ። ትንቢት ናሆም መጽሓፍ ኣንቢብናዮ እንተኾይንና፣ ናይ እግዚኣብሔር ቁጥዓ ሓጢኣት ንምቅዋም፣ ፍትሒ ንምምጻእ እዩ ድማ ተጻሒፉ። ኣብ ትሕቲ መሪሕነት ኣምላኽ ንምንባር ክንውስን ይግባእ። ከምኡውን ብትእዛዛቱን ብሕጋጋቱን ናይ ህይወት መምርሒ ኣብ ኩሉ ከኣሊ ጐይታ ሰማይን ምድርን እዩ ዘሎ። ኣብኡ ብምልኣት ብምጽጋዕ ካብቲ ዝመጽእ ቁጥዓ ነምልጥ። እዚ ዝረኣናዮ ድሕሪ ባይታ ናይ ትንቢት ናሆም ክኸውን ከሎ፣ ምዕራፍ 1 ቁጽሪ 1፣ ጾር ንነዌ፣ መጽሓፍ ራእይ ናሆም ኣልቆሻዊ። ቁጥዓ እግዚኣብሔር ኣብ ልዕሊ ንነዌ። ቁጽሪ 2፣ እግዚኣብሔርሲ ቀናእን ፈዳይ ሕነን ኣምላኽ እዩ። እግዚኣብሔር ፈዳይ ሕነን ቁጥዓ ዝመልአን እዩ። እግዚኣብሔር ንተጻረርቱ ሕነ ይፈድዮም፣ ንጸላእቱ ኸኣ ይቕየሞም። እግዚኣብሔር ንኹራ ደንጓይን በዓል ዓብዪ ሓይልን እዩ። ነቲ በዳሊ ከቶ ከም ንጹህ ኣይቈጽሮን። እግዚኣብሔር ብሽምቦባን ብህቦብላን እዩ መገዱ፣ ደበና ኸኣ ተጓጓጓሪ እዩ። ነቲ ባሕሪ ይገንሖን የንቅጾን፣ ንኹሉ ሩባታት የንጽፎ። ባሳንን ቀርሜሎስን ጸምለዉ፣ ዕምባባ ሊባኖስ እውን ጸምለወ። ኣኽራን ኣብ ቅድሚኡ የንቀጥቅጡ፣ ኩርባታት ከኣ ይመኩ። ምድርን ዓለምን ኣብኣ ዝነብሩ ኩላቶምን ኣብ ቅድሚኡ ይናወጹ። ኣብ ቅድሚ ኩራኡ ደው ዝብል መን እዩ? ኣብ ረስኒ ቁጥዓኡስ መን ይቐውም? ነድሩ ከም ሓዊ ይልሕም፣ ነኻውሕ እውን ይጭንድሖ። እግዚኣብሔር ሰናይ እዩ፣ ብመዓልቲ ጸበባ ዕርዲ እዩ፣ ነቶም ኣብኡ እተማዕቆቡ ድማ ይፈልጦም እዩ። ንሱ ነቲ ቦታኣ ብዝድምስስ ወሓይዝ ጥራዝ ከጥፍኦ እዩ፣ ንጸላእቱ ኸኣ ናብ ጸልማት ክሰጎም እዩ። ቁጽሪ 9። ኣንጻር እግዚኣብሔር እንታይ ትሓስቡ? ንሱስ ብጥራዝ ከጥፍእ እዩ፣ ጸበባ ካልኣይ ሳዕ ኣይክለዓልን እዩ። ምንም እኳ ከም እሾኽ እንተ ተተናነጉ፣ ብወይኖም እውን እንተ ሰኸሩ፣ ከም ንቑጽ ብርዒ ብጥራዝ ሞኽ ክብሉ እዮም። እቲ ንእግዚኣብሔር እከይ ዝሓስበሉ፣ ሕሰም ከኣ ዝመኸረሉ ካባኻ ወጸ። እግዚኣብሔር ከምዚ ይብል ኣሎ፣ ምንም እኳ ሓያላትን ብዙሓትን እንተኾኑ፣ ክዕጸዱ እዮም፣ ንሱ እውን ክጠፍእ እዩ። ኣነ ኣጨነቕኩኻ፣ ድሕሪ ደጊምሲ ኣይከጨንቐካን እየ። ሕጂ ድማ ኣርዑቱ ካባኻ ክሰብር እየ፣ ንማእሰሪታትካ ከኣ ክበታትኾ እየ። እግዚኣብሔር ድሕርዚ ካብ ስምካ ኣይዘራእ። ኣነ ነቲ ቁሩጽ ምስልን ነቲ ፍሱስ ምስልን ካብ ቤት ኣማልኽትኻ ከጥፍኦ እየ። እትነዓቕ ኢኻ እሞ መቓብር ክገብረልካ እየ ኢሉ ብዛዕባኻ ኣዘዘ። እንሆ ኣእጋር እቲ ብስራት ዘበስር ሰላም ከኣ ዘውሪ ኣብ ኣኽራን ኣለዋ። ደጊምሲ እቲ ሕሱም ኣብ ማእከልካ ኣይክሓልፍን፣ ብጥራስካ ጸኒቱ እዩ እሞ፣ ዎ ይሁዳ፣ በዓላትካ ኣብዕል፣ መብጽዓኻ ፈጽም። ትንቢት ናሆም ምዕራፍ 2። ምውዳቕ ነነዌ። ቁጽሪ 1ን 2ን። ዘረፍቲ ስለ ዝዘረፍዎምን ንሓረግ ወይኖም ስለ ዘብረስዎን፣ እግዚኣብሔር ከምቲ ክብረት እስራኤል ንኽብረት ያዕቆብ ክመልሶ እዩ እሞ፣ እቲ መብረሲ ይድይበካ ኣሎ። ነቲ ዕርዲ ሓልዎ፣ ነቲ መገዲ ኣማዕድዎ፣ ሕቖኻ ኣደልድሎ፣ ሓይልኻ ኣዚኻ ኣብርትዓዮ። እቲ ዋልታ ሓያላቱ ቁሔ፣ እቶም ተዋጋእቲ ሰብ ቀይሕ ተኸድኑ። በታ መዓልቲ ምድላው ሰረገላታቱ ከም ሃልሃልታ ሓዊ እየን። እቲ ዛብያታት የንጠብጥብ፣ እተን ሰረገላታት ኣብ መገዲ ብናህሪ ይኸዳ፣ ኣብ ኣደባባያት ይጋጨዋ። ትርኢተን ከም ሃልሃልታ እዩ፣ ከም መባርቕ ድማ ይጎያ። ንኸበርቲታቱ ይዝክር፣ ክኸዱ ከለዉ ይዕንቀፉ፣ ናብ መካበቢኣ ኣቢሎም ይቕልጥፉ። መጸግዒ ድማ ተዳለወ። ደጌታት ወሓይዝ ይኽፈት፣ እቲ ኣዳራሽ ከኣ ይመክኽ። ቁጽሪ 7። ክውን እዩ፣ ጥራያ ኮይና ተማረኸት፣ ኣግራዳ ድማ ኣፍ ልበን እናወቕዓ ብደሃይ ርግቢ ዋይ ዋይ ይብላ ኣለዋ። ነነዌ ካብ ጥንቲ ጀሚራ ከም ማይ ዝመልአ ሓጽቢ ነበረት፣ ግናኸ ሃደሙ። ደው በሉ፣ ደው በሉ በልዎም። ግልብጥ ዝበለ ግና የልቦን። እቲ መዝገብ ድልቢ፣ እቲ በብዓይነቱ ዘሎ ክቡር ኣቕሑ ታእላው የብሉን። እሞ ብሩር ዝመቱ፣ ወርቂ ዝመቱ፣ ባዶን ጥራያን ኮነት ባደመት። ልቢ መኸኸ፣ ኣብራኽ ከኣ ራዕራዕ በለ። ኩሉ ሕቖ ሓመመ፣ ገጽ ኩሎም እውን ጸለመ። ቁጽሪ 11። እቲ ሽደና ዝበልዕሉ ኣንበሳን ዋዕሮን ኮራኹር ኣንበሳን ድማ መፍርሂ ዘይብሎም ኮይኖም ዝዛወኑሉ ቦታ ኣናብስ ኣበይ ኣሎ? ኣንበሳ ንኾራኹሩ ዝኣኽሎም ዘረፈ፣ ንዋዕሮታቱ ኸኣ ሓነቐለን። በዓትታቱ ብግዳዩ፣ ጎዳጉዱ ኸኣ ብዝዘረፎ መልኦ። እግዚኣብሔር ጌታ ሰራዊት፣ እኔኹ ኣብ ልዕሌኺ እየ፣ ንዓረብያታታ ኣንዲደ ከትክኾ እየ። ነቶም ኮራኹር ኣናብስኪ ሰይፊ ክውሕጦም እዩ። ንዝዘመትክዮ ካብ ምድሪ ከጥፍኦ እየ። ድሕርዚ ድምጺ ልኡኻትኪ ኣይክስምዓን እዩ ይብል ኣሎ። ትንቢት ናሆም ምዕራፍ 3። ወይልኺ ነነዌ። ቁጽሪ 1። እታ ሓሶትን ዓመጽን ዝመልአት፣ ምዝራፍ ከኣ ዘይትሓድግ ከተማ ደም ወይለኣ። ደሃይ ሓለንግን ደሃይ እቲ ድዋዕዋዕ ዘብል መንኮራኹርን ጋልበት ኣፍራስን ዝጎዪ ዓረብያታትን ይስማዕ። ጋልበት ፈረሰኛታትን ሃልሃልታ ሰይፍን መብረቕ ኲናትን ምብዛሕ ቅቱላትን ኩምራ ምዉታትን ቁጽሪ ዘይብሎም ሬሳታትን ኮነ። ብሬሳታቶም ድማ ይዕንቀፉ። እዚ ኸኣ ብሰሪ እቲ ብዝሒ ምንዝርና ናይታ ንህዝብታት ብምንዝርና ንዓሌታት ከኣ ብጥንቆላ እትሸይጥ መልክዐኛ ምንዝራ ፈላጥ ጠንቋሊት እዩ። ቁጽሪ 5። እግዚኣብሔር ጌታ ሰራዊት ከምዚ ይብል ኣሎ፣ እኔኹ ኣንጻርኪ እየ። ኣነ ንዘፈር ክዳንኪ ኣብ ልዕሊ ገጽኪ ክቐልዖ፣ ንህዝብታት ዕርቃንኪ፣ ንመንግስታት ከኣ ነውርኺ ከርእዮም እየ። ርኽሰት ኣባኺ ክድርቢ ንዕቕቲ ክገብረኪ፣ መላገጺ ክትኮኒ እውን ክውፍየኪ እየ። ክኸውን ድማ እዩ፣ ዝርእዩኺ ዘበሉ ኩላቶም ካባኺ ክሃድሙ። እሞ ነነዌ ባደመት፣ መንከ ይበኽየላ? ዘጸናንዑኺ ካበይ ክደልየልኪ እየ? ክብሉ እዮም። ንስኺ ዶ ካብታ ኣብ መንጎ ሩባታት ተቐመጠት ማያት ዝኸበባ ቀጽራ ባሕሪ መካበቢኣ ከኣ ባሕሪ ዝኾነ ንኣሞነ ትበልጺ ኢኺ? ኢትዮጵያን ግብጽን መወዳእታ ዘይብሉ ሓይላ ነበሩ፣ ፋጥን ሊብያን ሓገዝትኺ ነበሩ። ግናኸ ንሳ ተሰደትን ተማረኸትን፣ ህጻናታ ድማ ኣብ ርእሲ ኵሉ መገድታት ተጨፍለቑ። ኣብቶም ክቡራት ሰባታ ኸኣ ዕጭ ኣውደቑ፣ ኵላቶም ዓበይቲ ሰባ እውን ብሞቓሕ ተኣስሩ። ንስኺ ድማ ክትሰኽርን ክትሕብእን ኢኺ። ንስኺ እውን ኣብ ቅድሚ ጸላኢ ዕሩድ ቦታ ክትደልዪ ኢኺ። ቁጽሪ 12። ኵሉ ዕርድታትኪ ከም በዅሪ ፍረ ዘለዎ ኣእዋም በለስ እዩ። ሰሰው እንተ ኣበልካያ፣ ኣብ ኣፋ እቲ በላዒ ይረግፍ። እንሆ፣ ህዝብኺ ኣብ ማእከልኪ ኣንስቲ ኾኑ። እተን ደጌታት ሃገርኪ ንጸላእትኺ ክፉታት እየን። ነቲ መሃርሃርታትኪ ሓዊ በልዖ። ክትክበቢ ኢኺ እሞ፣ ማይ ቅድሒ፣ ዕርድኺ ኣጽንዒ፣ ኣብ ጭቃ እተዊ፣ መሬት ርገጺ፣ መስርሕ ጡብ ከኣ ኣጣጥኢ። ኣብኡ ሓዊ ክበልዓኪ፣ ሰይፊ ከጥፍኣኪ፣ ከም ኩብኩብታ ክበልዓኪ እዩ። ከም ኩብኩብታ ብዝሒ፣ ከም ኣንበጣ ብዝሒ። ንነጋዶኺ ካብ ከዋኽብቲ ሰማይ ኣብዚሕክዮም። ኩብኩብታ ፋሕ ይብል፣ ነፊሩ እውን ይኸይድ። እቶም ዘውዲ ዝደፍኡ ኣባኺ ዘለዉ ከም ኣንበጣ፣ እቶም ኣሕሉቕኪ ድማ ከምቲ ብመዓልቲ ቁሪ ኣብ ሓጹር ዝሰፍር ጭፍራ ኩብኩብታ እዮም። ጸሓይ ምስ በረቐት ይሃድሙ፣ ኣበይ ከም ዝነበሩ ቦታኦም ኣይፍለጥን እዩ። እወ ንጉስ ኣሶር፣ ጓሶትካ ደቀሱ፣ እቶም ከበርትታትካ ዓረፉ፣ ህዝብኻ ኣብ ኣኽራን ፋሕ በሉ፣ ዝእክቦም ድማ የልቦን። እከይካ ኵሉ ግዜ ብልዕሊኡ ዘይሓልፎ መን እዩ? ስለዚ ንቑስልኻ ፈውሲ የብሉን፣ መውቃዕትኻ ብርቱዕ እዩ። እቶም ወሬኻ ዝሰምዑ ኵላቶም ኣእዳዎም ኣጣቕዑልካ።